እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብትና? ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ንሎሚ ረቡዕ 17 ሰነ ሰዓት 9 ምሽት ዝተዳለወ ሃገራውን ኣህጉራውን ዜናታት እንሆ። ብቐንዲ ነጥብታት ፍልም። ኣብ መወሸቢ ማእከላት፣ ኣብ መወሸቢ መርመራታት 10 ተወሰኽቲ ሰባት ቫይረስ ኮሮና ተረኺብዎም። ኣብያተ እምነት ኤርትራ ንጸሎተ ፍትሓት ሰማእታት ኤርትራ ዝምልከት መምርሒታት ኣውፅኤን። ኣፍራይነት መሬት ንምዕባይ ምውሓስ ቀረብ ሕርሻዊ ፍርያት ብዝለዓለ ክድፋኣሉ ሚኒስትሪ ሕርሻ ጸዊዑ። ኣብ ቤጂንግ ብሰንኪ ምልባዕ ሓድሽ መልከፍቲ ኮሮና ተኸፊተን ዝጸንሓ ኣብያተ ትምህርቲ ክዕጸዋ ተወሲኑ። ኣብ መንጎ ተቐናቐንቲ ወገናት ሊብያ ስምምዕ ምቁራጽ ተኹሲ ክብጻሕ ኣሜሪካ እጃማ ከተበርክት ሩስያ ጸዊዓ። ኣብ መንጎ ሰራዊት ቻይናን ህንድን ብዝተወልዐ ሓድሽ ግጭት ሰብኣዊ ክሳራ ወሪዱ። ዝርዝር ዜና ሓበሬታ ካብ ሚኒስትሪ ጥዕና። ኣብ ዞባ ጋሽ ባርካ ከባቢታት ኦም ሓጀርን ዓሊ ግድርን ኣብ ዝርከብ መወሸቢ ማእከላት ንቡር ናይ ውሸባ ግዜኦም ንዝዛዘሙ ዜጋታት ሎሚ 17 ሰነ ኣብ ዝተገብረ ናይ ላቦራቶሪ መርመራታት 10 ተወሰኽቲ ሰባት ብኮሮና ቫይረስ ከም እተለኽፉ ተረጋጊጹሎም። እዞም 10 ዜጋታት ኣብ ዝሓለፈ ኣዋርሕ ካብ ሱዳን ብፍኑው ዝኣተዉ እዮም። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብደረጃ ዞባና ተኣጊዱ እኳ እንተሎ፣ ዛጊት ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ብድምር 7764 ዜጋታት ናብ ኤርትራ ከም እተመልሱ፣ ካብዚኦም 4359 በቲ ንቡር መስርሕ ውሸባ ሓሊፎም ካብ ለበዳ ነጻ ምዃኖም ብመርመራ ምስ ተረጋገጸ ነናብ ቤቶም ክፋነዉ እንከለዉ፣ 3405 ከኣ ገና ኣብ 47 መወሸቢ ማእከላት ተዓቒቦም ኣለዉ። ኣብ ኤርትራ ብጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 131 በጺሑ ኣሎ። 39 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 92 ድማ ኣብ ሆስፒታል ይርከቡ። ሚኒስትሪ ጥዕና፣ 17 ሰነ 2020። ኣብያተ እምነት ኤርትራ ምእንቲ ሃገር ክብርቲ ህይወቶም ዘወፈዩ ሰማእታት ኤርትራ ንምዝካር በብዓመቱ ኣብ ኣብያተ ክርስቲያንን መሳጊድን ንዝግበር ዝነበረ ጸሎተ ፍትሓት፣ ከምኡውን ደርስን ዱዓን ዝምልከት ብመሰረት ስርዓተ ነፍሲ ወከፍ እምነት ምእመናን ክኽተልዎ ዝግባእ መምርሒታት ኣውፅኤን። ኦርቶዶክስ ተዋህዶ ቤተ ክርስቲያን ኤርትራን ቤት ጽሕፈት ኢፍታእን እስላማዊ ጉዳያትን ኤርትራን ኣብ ዘውፅዎ መምርሒ፣ 20 ሰነ መዓልቲ ሰማእታት ኤርትራ ኣብ ልቢ ነፍሲ ወከፍ ዜጋ ዓቢ ቦታን ረዚን ትርጉምን ከም ዘለዋ፣ ንዝኽራ ዝግበር ንጥፈታት ድማ ነዚ ኣብ ግምት ዘእተወን ዘንጸባርቕን ከም ዝኾነ ብምጥቃስ፣ ሎሚ ዓመት ግን ምስ ኩነታት ለበዳ ኮሮና ቫይረስ እቲ ልሙድ ምእመናን ዝሳተፍዎ ኣብ መሳጊድን ኣብያተ ክርስቲያንን ዝካየድ ስነ ስርዓት ክግበር ከም ዘይኮነ ገሊጾም። ብመሰረት እቲ መምርሒ ኣብ ነፍሲ ወከፍ ቤተ ክርስቲያን ውሱናት ገዳማውያንን ምዱባት ኣገልገልትን ጥራይ ዝሳተፍዎ ስነ ስርዓት ክካየድ እዩ። ኣብ መሳጊድን ጀዋምዕን ግና እቲ ኣብ ድሮ 20 ሰነ ዝካየድ ዝነበረ ልሙድ ናይ ዱዓን ደርስን መደብ ንሎሚ ዓመት ኣብ በቤትካ ምስ ስድራኻ ብዝካየድ ኣገባብ ክትካእ እዩ። ኣፍራይነት መሬትና ንምዕባይ ነቲ ጽቡቕ ኣንፈት ሒዙ ዝርከብ ምውሓስ ቀረብ ሕርሻዊ ፍርያትና ብዝለዓለ ክንድፍኣሉ እዋናዊ ተልእኾ ምዃኑ ሚኒስትሪ ሕርሻ ገሊጹ። ብዛዕባ እዚ ዝተዳለወ ዜናዊ ጸብጻብ ኣሎ፣ ሊድያ ተኽለማርያም ከተቕርቦ እያ። ኣፍራይነት መሬትና ንምዕባይ ነቲ ጽቡቕ ኣንፈት ሒዙ ዝርከብ ምውሓስ ቀረብ ሕርሻዊ ፍርያትና ብዝለዓለ ክንደፍኣሉ እዋናዊ ተልእኾ ምዃኑ ሚኒስትሪ ሕርሻ ገሊጹ። እቲ ሚኒስትሪ ብኣጋጣሚ 17 ሰነ ዓለማዊ መዓልቲ ምምካት ደርቅን ምድረ በዳነትን ኣብ ዘውፅኦ መልእኽቲ፣ ብመሰረት ስታትስቲካዊ ሓበሬታ ውድብ ሕቡራት ሃገራት፣ ብደረጃ ዓለም ቅድሚ ሕጂ ኣፍራይ ዝነበረ ልዕሊ 2 ቢልዮን ሄክታር መሬት ኣብዚ እዋን እዚ ደኺዩ ኣፍራይነቱ ትሕቲ ንቡር ኣንቆልቂሉ ከም ዘሎ፣ ብኣንጻሩ ድማ ኣብ 2030 ንህዝቢ ዓለም ንምቕላብ ተወሳኺ 300 ሚልዮን ሄክታር ከድሊ ምዃኑ ብምጥቃስ፣ ህዝቢ ዓለም ኣፍራይነት መሬት ንኸዕቢ ኣገባብ ኣነባብርኡ ክቕይርን ንዝሰፍሐ ክፋል መሬት ንመሰረታዊ ቀረባት መግቢ ሰብን እንስሳን ከውዕሎ ምርጫ ዘይኮነ ግዴታ ምዃኑ ኣብሪሆም። ኣብ ኤርትራ መሬትን ግቡእ ኣጠቓቕምኡን ማእከል መብዛሕትኦም ፖሊሲታት ልምዓት ምዃኑ፣ ነፍሲ ወከፍ ኤርትራዊ ዜጋ ድማ ተጠቃሚ መሬት ናይ ምዃን መሰል ከም ዘለዎ ዝጠቐሰ ሚኒስትሪ ሕርሻ፣ መንግስትን ህዝብን ኤርትራ ኣፍራይነት መሬት ንምዕባይ ሓያሎ ንጥፈታት ከካይዱ ምጽንሖም፣ እንተኾነ ግን እቲ ዘድሊ ወፍሪ ቀሊል ስለ ዘይኮነ፣ ገና ካብ ዓበይቲ ብድሆታት ኮይኑ ይቕጽል ስለ ዘሎ፣ ዝደኸየ መሬት ኤርትራ ናብ ንቡር ንምምላስን ዝያዳ ኣፍራዪ ንምግባሩን ኣብ ንጡፍ ግብራዊ ዕዮ ተጸሚዶም ከም ዝርከቡ ገሊጹ። ሚኒስትሪ ሕርሻ ኣብ መወዳእታ፣ ሓመድን ማይን ኣብ ግራት ሕርሻን ኣብ ማይ ኳዕታትን ኣብ ምዕቃብ፣ ከምኡ እውን ዝተፈላለየ መጠን ዝሕዙ ከዘንቲ ማይ ኣብ ምህናጽ ክግበር ዝጸንሐ ንጥፈታት ድሮ ፍረ ክህብ ጀሚሩ ከም ዘሎ ብምጥቃስ፣ ሳዕቤናት ደርቅን ምድረ በዳነትን ንምብዳህ እንትርፎ ብሓያል ናህሪ ምዕያይ ካልእ ኣማራጺ ከም ዘየለ ኣስሚሩሉ። ከም ኣካል ዘመናዊ ኣገባባት ማሕረስ ብሰፊሕ ብምትእትታው ምህርቲ ንምኽዕባት ኣብ ዝተፈላለየ ከባቢታት ሃገርና ዝካየድ ዘሎ ብማሽነሪታት ዝተደገፈ ናይ ማሕረስ ንጥፈታት ብመንግስቲ ዝተመደባ ትራክተራት ኣብ ንኡስ ዞባ ሰንዓፈ ብርስዓዊ ዋጋ ኣገልግሎት ማሕረስ ይህባ ኣለዋ። ወኪል ኤሪና መሓመድ ኣይፈራሕ ንዝለኣኾ ጸብጻብ ኣዜብ ብርሃነ ከተቕርቦ እያ። ብመንግስቲ ዝተመደባ ትራክተራት ኣብ ንኡስ ዞባ ሰንዓፈ ዓድታት ኣውሊዕ፣ ሓሓይለ፣ መጠራ፣ ኣፎማ፣ ጥሻን ካልእ ከባቢታትን ብርትዓዊ ዋጋ ኣገልግሎት ይህብኦም ከም ዘለዋ ሓረስቶት ገሊጾም። ቅድሚ ሕጂ ኣብ እዋን ማሕረስ ብናይ ውልቂ ትራክተራት ንሰዓት ልዕሊ 650 ናቕፋ እናኸፈሉ ክጥቀሙ ከም ዝጸንሑ፣ እዚ ድማ ኣዝዩ ይኸብሮም ከም ዝነበረ ዝሓበሩ እቶም ሓረስቶት፣ ሎሚ ዓመት ግን መንግስቲ ብ350 ናቕፋ ንሰዓት ስሉጥ ኣገልግሎት ዝህባ ትራክተራት ስለ ዝቐረበሎም ግራውቶም ብግቡእ ይሓርሱ ከም ዘለዉ ኣብሪሆም። ካብ ኮርፖሬሽን ጥሪትን ዘራእትን ነቲ ስራሕ ዝከታተል ዘሎ መንእሰይ ዮሱፍ መሓመድ ብርሃን ኣብ ዝሃቦ ሓበሬታ፣ እቲ ዝወሃብ ዘሎ ኣገልግሎት ኣካል ናይቲ ብያታዊ ኣገባብ ዝካየድ ንጥፈታት ማሕረስ ብዘመናዊ ኣገባብ ንምድጋፍ ዝካየድ ዘሎ ጻዕሪ ከም ዝኾነ ብምጥቃስ፣ ኣብ መጻኢ ንጠለባት ሓረስቶት ኣብ ግምት ብምእታው ቁጽሪ ትራክተራት ንኽውስኹ ክሰርሕሉ ምዃኖም ኣረዲኡ። ስራሕ ከምቲ ህዝቢ ንመስክሮ ዝዓይንና ንሪኦ ዘለና እዩ። ብጣዕሚ ጽቡቕ ዕዉት ስራሕ ንሰርሕ ኣለና። ዳግማይ እውን ናይ 24 ማሕረሻ ወይ 28 ማሕረሻ ኣምጺና እውን ንዘርኢ ጠሊብና ኣለና። ብኸምኡ መገዲ ክንከይድ ኢና ማለት እዩ። እቲ ስራሕ ዕዉት ስራሕ እዩ። ክኢላ ልምዓት ዘራእቲ መንእሰይ ዕቑባይ መብራህቶም ብወገኑ፣ ናይ ንቕሊ እዋን ካብ ወርሒ ጥሪ ክሳብ ወርሒ ሚያዝያ ምስ ዝጅምር ዝያዳ ኣድማዒ ስለ ዝኸውን፣ እቲ ኮርፖሬሽን ንዓመታ ነዚ ኣብ ግምት ኣእትዩ መደባቱ ክሰርዕ ኣዘኻኺሩ። መንግስቲ ከም መደብ ማለት እዩ፣ ምስ ኮርፖሬሽን ጥሪትን ዘራእትን ብምውህሃድ ማለት እዩ፣ ኣብ ዝተፈላለዩ ንኡሳን ዞባታት ናይ ትራክተር ማሕረስ ንኽካየድ መደብ ወሲዱ ማለት እዩ። ስለዚ ናይ ኩሉ ከም ልክዑ ከዓኒ እቲ ኣብ ኩሉ ንኡሳን ዞባታት ዝካየድ ዘሎ ከዓኒ ዞባና ከኣ ተሳታፊትን ናይቲ ጥሙር ማሕረስ ከኣ ተኻፋሊትን ኮይና ማለት እዩ። ስለዚ ሓረስቶት ሎሚ ዓመት ምስቲ መንግስቲ ዘውፅኦ ናይ መሕረሲ ዋጋ ክንርኢ ከለና ብጣዕሚ ኣዝዮም እዮም ተሓጒሶም ማለት እዩ። ስለዚ ዋላ ደኣ እተን ትራክተር ውሕድ ይበላ እምበር፣ ኣዝዩ ኣዝዩ ጽቡቕ ዝኾነ ናይ ንጥፈታት ማሕረስ እዩ ተኻይዱ ማለት እዩ። ሎሚ ዓመት መንግስቲ ብርትዓዊ ዋጋ ምሩጽ ዘርእን ዘመናዊ ድኹዕን ከም ዝዓደለ ጠቒሱ ድማ፣ ሓረስቶት ነዚ ዕድላት እዚ ብግቡእ ተጠቒሞም ካብ ምዝራእ ክሳብ ምሕፋስ ምህርቲ ካብ ሕርሻታቶም ከይተፈልዩ ክከታተሉ ጸዊዑ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሰንዓፈ ኣቶ በረቐ ምስግና ብወገኑ፣ ሎሚ ዘበን ብያታውን ዘመናውን ኣገባባት ተሓሪሱ ዝዝራእ ስፍሓት መሬት 10,500 ሄክታር ምዃኑ ብምሕባር፣ ድሮ ንዘርኢ ድሉው ኮይኑ ምህላዉ ኣፍሊጡ። እንታይ እቲ ናይ ትራክተር ማሕረስ ቀንዲ ዓላምኡ፣ ሓደ እቲ ጻህያይ ንምቁጽጻር፣ ከምኡ እውን ጠሊ ንምዕቃብ፣ ከምኡ እውን እቶትን እቶታውነት ንምድፋዕ ኮይኑ፣ ኣብዚ ሕጂ እዋን ሓረስታይ እቲ ብልጭኡ ፈሊጡ ኩሉ ክሓርስን ክዝርእን ንላቦ። ንዓመታ ኮርፖሬሽን ዘራእትን ጥሪት ኤርትራ ነዚ ጠለብ ናይ ንኡስ ዞባና እቲ ስፍሓት ዝሕረስ መሬት ኣብ ግምት ኣእትዩ ዝተዓጻጸፋ ትራክተራት ክሰደልና ለበዋና ነቕርብ። ማዕከን መኸተ ኮቪድ-19 ንምምካት ኣብ ውሽጢ ሃገርን ወጻእን ዝነብሩ ዜጋታት ዝጀመርዎ ወፈያታት ይቕጽል ኣሎ። ንዝተወሃሃደ ዜናዊ ጸብጻብ ገረመስቀል ገረዝግሄር። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ ሰራሕተኛታት ኩባንያ ኣስቤኮ ካብ ወርሓዊ ደመዞም 641,433 ናቕፋ፣ ሰራሕተኛታት ማሕበር ቀይሕ መስቀል ኤርትራ ካብ ወርሓዊ ደመዞም 202,069 ናቕፋ፣ ሰራሕተኛታት ኤሪሶክ ካብ ወርሓዊ ደመዞም 36,318 ናቕፋ፣ ኣባላት ጠቕላሊ ቆንስል ኤርትራ ኣብ ቶሮንቶ ካናዳ 9,990 ዶላር፣ ኤርትራውያን ሰራሕተኛታት ቤት ትምህርቲ ጥልያን 13,300 ናቕፋ፣ ሰራሕተኛታት ኩባንያ ቴክኖብሬክ ካብ ወርሓዊ ደመዞም 7,622 ናቕፋ፣ ኤድዋርድ ኒል ካብ ኩባንያ ዕደና ኣስመራ ድማ 400 ዶላር ወፍዮም። ብተመሳሳሊ ምምሕዳር ከባቢ መርሓኖ 10,000 ናቕፋ፣ ሓማሴን ምምጻእን ምልኣኽን 5,000 ናቕፋ፣ ማሕበር ምትሕግጋዝ ኣንበሰተ ገለባ ተቐማጦ ኣስመራ 5,000 ናቕፋ፣ ማሕበር ቅዱስ ሚካኤል መንደፈራ ተቐማጦ ኣስመራ 5,000 ናቕፋ፣ ተጋደልቲ መተዓብይቲ ኣኽርያ 5,000 ናቕፋ፣ ማሕበር ምትሕግጋዝ ቅዱስ ገብርኤል ዓይላ ጉንደት ተቐማጦ ኣስመራ 5,000 ናቕፋ፣ ትካል ኣይዳ ደቂ ነፍስሄር መሓመድ ዓሊ ሓሰን 4,000 ናቕፋ፣ ማሕበር ገብርኤል ሕምብርቲ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ መድህኔ ኣለም ዓድ ተኽላይ ነበርቲ ኣስመራ 2,000 ናቕፋ፣ ማሕበር መድህኔ ኣለም ጨዓሎ ሃዳድም ተቐማጦ ኣስመራ ድማ 1,500 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። ብዘይካዚ ትካል ወፍርን ንግድን ኤርትራ 2,000 ናቕፋ፣ ትካል ቴክሰብ ተኪኤ ስብሃቱ 2,000 ናቕፋ፣ ባር ጾሮና 2,000 ናቕፋ፣ ትካል ዱባይ ቁጽሪ 2 1,000 ናቕፋ፣ ባር ስዩም ኣለማዮ 1,000 ናቕፋ፣ ትካል ስርሓት መጎጎ ህንጻ ዓንዲ ማርያም 1,000 ናቕፋ፣ ትካል ሪም ማኒፋክቸሪንግ 2,000 ናቕፋ፣ ፓስቸርያን ካፈን ዓሰብ 2,000 ናቕፋ፣ ትካል መሸጣ ዝተቐልወ ቡን ኣስመራ 2,000 ናቕፋ፣ ትካል ቬትሮ ሚዛን ተስፋይ 2,000 ናቕፋ፣ ማሕበር ቴኒስ ኣስመራ 2,000 ናቕፋ፣ ወኪላት ሃገራዊ ኮርፖሬሽን መድሕን ኤርትራ ኣቶ ፍስሃየ እምባየ፣ ወይዘሮ ኣብርሀት ዘርኣብሩኽን ኣቶ ዘርአ ሰለሙንን 1,500 ናቕፋ፣ ባር ንግስቲ በርሀ 1,000 ናቕፋ፣ ትካል ጽርበት ዕንጸይቲ ኢሳቕ ተኽሉ 1,000 ናቕፋ፣ ስነ ጽባቐ ጸጉሪ ርእሲ ኣበባ ሃብተ ሚካኤል 1,000 ናቕፋ፣ ቤት ቁርሲ ፍረ ሰላም 1,000 ናቕፋ፣ ኣሕዳሪት ቤት ትምህርቲ ሰውራ ደቀምሓረ ድማ 661 ናቕፋ ኣበርኪታ። ብኻልእ ወገን ድማ ኤርትራውያን ተቐማጦ ደማምን ከባቢኣን ምብራቕ ስዑድያ 5,350 ሪያል፣ ከምኡ እውን ኣብ መናማ ባሕሬን ዝነብሩ ውልቀ ዜጋታት 6,000 ሪያል፣ ማሕበረኮም ድማ 2,000 ሪያል ወፍዮም ኣለዉ። ኣብ ንኡስ ዞባ ሓጋዝ ብ9ን 15 ሰነ ብዘይሕጋዊ ኣገባብ ክኣቱ ዝፈተነ ፈሓም ከም እተታሕዘ ወኪል በዓል መዚ ሓለዋ ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ተኽላይ ፍስሃየ ሓቢሮም። ብመሰረት ሓበሬታ ኣቶ ተኽላይ ብ9 ሰነ 70 መሸማዕ ዝተጻዕና 14 ኣግማል፣ ብ15 ሰነ ድማ 42 መሸማዕ ዝተጻዕና ሸውዓተ ኣግማል ብምውህሃድ ኣባላት ሓይልታት ምክልኻልን ምቁጽጻር ሃብቲ ገረብን እንስሳ ዘገዳምን ኣብ ከባቢ ግላስ ከም እተታሕዛ ገሊጹ። ኣብ ንኡስ ዞባ ኣቑርደት ከባቢታት ዓደርደ፣ ኢንገርነን ዓሊባናይን ዘይሕጋዊ ንጥፈታት ምፍሓም ብቐጻሊ ከም ዝካየድ ዝጠቐሰ ኣቶ ተኽላይ፣ ገታእ ስጉምቲ ክውሰዶም ብምዝኽኻር፣ ህዝቢ ኣብ ምቁጽጻር ዘይሕጋዊ ምፍሓምን ብርሰት ኣግራብን ኣበርክቶኡ ከዕዝዝ ጸዊዖም። ኣብ ንኡስ ዞባ ሓጋዝ ኣብ ከባቢታት ኣወንጀሊ፣ ሓጋዝን ዓዲ ንሱርን እውን ብርሰት ኣግራብ ከም ዝረአ ዝረኸብናዮ ሓበሬታ የነጽር። ብ8 ሰነ 130 መሸማዕ ፈሓም ዝጸዓና 23 ኣግማል ብተመሳሳሊ ኣብ ትሕቲ ቁጽጽር ከም ዝወዓላ ይዝከር። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና ምክትታል ክትቅጽሉ ደጊመ ብኽብሪ ዕድም። ምምሕዳር ከተማ ቤጂን ኣብታ ከተማ ሓድሽ መልከፍቲ ኮሮና ቫይረስ ድሕሪ ምልብዑ ንጥፈታተን ጀሚረን ዝጸንሓ ኣብያተ ትምህርቲ ክዕጸዋ ወሲኖም። ብዘይካዚ ካብን ናብን እታ ከተማ ክካየድ ዝጸንሐ ምንቅስቓስ ከም እተኸልከለ ዝሕብሩ ጸብጻባት ሎሚ 17 ሰነ ልዕሊ 1,200 በረራታት ነፈርቲ ከም እተሰረዘ ኣረዲኦም። ኣብ ከተማ ቤጂን ኣብ ውሽጢ ሓደ ሰሙን ጥራይ ኣስታት 140 ሓድሽ መልከፍቲ ከም እተመዝገበ፣ እዚ ድማ ዳግማይ ማዕበል ለበዳ ከየስዕብ ዘስግእ ምዃኑ እዮም ክኢላታት ጥዕና ዝገልጹ። ነቲ ሕማም ዳርጋ ከም እተቖጻጸረቶ ክትገልጽ ዝጸንሐት ቻይና፣ ተቋሪጹ ዝጸንሐ ዝበዝሐ ዘቤታዊ ንጥፈታት ዳግማይ ከም ዝጀመረት ይፍለጥ። ምፍዃስ ማሕበረ ቁጠባዊ እገዳታት ንዳግማይ ማዕበል እቲ ሕማም ከቃልዕ ከም ዝኽእል ክኢላታት ጥዕና የጠንቅቑ። እዚ ከምዚ ኢሉ እንከሎ፣ ኣብ ህንዲ ኣብ ውሽጢ ሓደ መዓልቲ ልዕሊ 2,000 ሰባት በቲ ሕማም ብምሟቶም፣ ኣብታ ሃገር ኣብ ውሽጢ 24 ሰዓታት እቲ ዝበዝሐ መጠን ሞት ኮይኑ ተመዝጊቡ ኣሎ። ብዘይካዚ፣ ኣብ ህንዲ ኣብ ውሽጢ ሓደ መዓልቲ ልዕሊ 11,000 መጠን መልከፍቲ ከም እተመዝገበ ዝሕብሩ ጸብጻባት፣ እታ ሃገር ብቑጽሪ መልከፍቲ ምስ ኣርባዕተ ቀዳሞት ሃገራት ተሰሪዓ ከም ዘላ የረድኡ። ብደረጃ ዓለም ኣብ ዝሓለፈ 24 ሰዓታት ልዕሊ 70,000 ሓድሽ መልከፍቲ ክምዝገብ እንከሎ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ኣስታት 8.4 ሚልዮን፣ ቁጽሪ ዝሞቱ ድማ ናብ ኣስታት 448,000 ክብ ኢሉ ኣሎ። ኣብ መንጎ መንግስቲ ሊብያን ተቓወምቱን ስምምዕ ምቁራጽ ተኹሲ ክብጻሕ ኣብ ዝካየድ ዘሎ ጻዕሪ፣ መንግስቲ ኣሜሪካ እጃሙ ከበርክት መንግስቲ ሩስያ ጸዊዖም። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብ17 ሰነ ኣብ ዝሃቦ ጋዜጣዊ መግለጺ፣ ኣብ መንጎ ተቐናቐንቲ ወገናት ሊብያ ስምምዕ ምቁራጽ ተኹሲ ክብጻሕ ዝግበር ዘሎ ጻዕሪ ንምዕዋት፣ መንግስቲ ኣሜሪካ ንዘለዎ ጽልዋ ተጠቒሙ እጃሙ ከበርክት መንግስቲ ሩስያ ከም ዝድግፍ ገሊጹ። ኣብ ዝሓለፈ ሰሙን ብሕቡራት ሃገራት ተወዲቡ ኣብ ከተማ ጀኔቫ ዝተኻየደ ዝርርብ ብዘይ ፍረ ከም እተበተነ ኣብ ዝግለጸሉ ዘሎ እዩ መንግስቲ ሩስያ ነዚ ጻውዒት እዚ ዘቕርብ ዘሎ። ኣብ መንጎ መንግስቲ ሊብያን ብጀነራል ኸሊፋ ሓፍተር ዝምርሑ ተቓወምቲ ሓይልታትን ካብ 2014 ዝካየድ ዘሎ ግጭት ንጸጥታዊ ቅልውላው ሊብያ ኣብ ተኣፋፊ ደረጃ ኣብጺሕዎ ከም ዘሎ ይፍለጥ። ብሕቡራት ሃገራት ተቐባልነት ዝረኸበን ከተማ ትሪፖሊ ዝመደበሩን መንግስቲ ሊብያ ንሰሜናዊ ምዕራብ እታ ሃገር ከመሓድር እንከሎ፣ ኣብ ከተማ ቤንቓዚ ዝመደበሮም ተቓወምቲ ሓይልታት ድማ ንምብራቓዊ ሸነኽ ተቖጻጺሮም ከም ዘለዉ ይፍለጥ። ተቓወምቲ ሓይልታት ሊብያ ካብ ዝሓለፈ ዓመት ንከተማ ትሪፖሊ ንምቁጽጻር ድሕሪ ዝኸፈትዎ መጠነ ሰፊሕ መጥቃዕቲ ናብ ወሰናስን እታ ከተማ ተጸጊዖም እኳ እንተጸንሑ፣ ኣብዚ እዋን ግን ብሰራዊት መንግስቲ ተደፊኦም ካብቲ ሒዞሞ ዝነበሩ ቦታታት ይለቁ ከም ዘለዉ ይሕበር። ቀንዲ ጠንቂ ናይቲ ተጓሃሂሩ ዘሎ ግጭት ሊብያ ግዳማውያን ሓይልታት ዝገብርዎ ምትእትታው ምዃኑ ተንተንቲ ህሉው ኩነታት ይገልጹ። ኣብ መንጎ ሰራዊት ቻይናን ህንድን ብዝተወልዐ ሓድሽ ግጭት ሰብኣዊ ክሳራ ከም ዝወረደ ማዕከናት ዜና ንሰብ-መዚ ክልቲኤን ሃገራት ብምጥቃስ ኣቃሊሐን። በቲ 16 ሰነ ዝተወልዐ ዶባዊ ግጭት 20 ኣባላት ሰራዊታ ከም እተቐትሉ'ያ ህንዲ ትገልጽ ዘላ። ቻይና ብወገና ኣብቲ ፍጻሜ ሰብኣዊ ክሳራ ከም ዝሰዓበ እኳ እንተገለጸት፣ ኣብ ሰራዊታ ብዛዕባ ዝወረደ ጉድኣት ኣይገለጸትን። ኣብ መንጎ ሰራዊት ክልቲኤን ሃገራት ዶባዊ ምስሕሓብ ዝመንቀሊኡ ግጭት ክውላዕ ሓድሽ እኳ እንተዘይኮነ፣ ሰብኣዊ ክሳራታት ክስዕብ ግና ድሕሪ 1967 ናይ ፈለማ ምዃኑ ጸብጻባት ይጠቕሱ። እዚ ግጭት እዚ ኣብ ዶባት ክልቲኤን ሃገራት ተፈጢሩ ንዘሎ ሓድሽ ወጥሪ መሊሱ ከጋድዶ ከም ዝኽእል ወተሃደራውያን ተንተንቲ ይእምቱ። ክልቲኤን ሃገራት በዚ ሓድሽ ወተሃደራዊ ምትፍናን ንሓድሕደን ይወቓቐሳ ምህላወን እዩ ዝግለጽ ዘሎ። ወነንቲ ኑክሌሳዊ ኣጽዋር ዝኾና ቻይናን ህንድን ዝዓበየ ክፋል ካብቲ ዘራኽበን ልዕሊ 3400 ኪሎ ሜተር ዶብ ብግቡእ ዘይተሓንጸጸን ኣከራኻርን ምዃኑ እዩ ዝሕበር። ኣብ ሰሜናዊ ሸነኽ ናይጄርያ ተኸሲቱ ብዘሎ ጸጥታውን ወተሃደራውን ዘይምርግጋእ፣ ኣብ ዝሓለፈ ክልተ ኣዋርሕ ጥራይ ልዕሊ 30,000 ዜጋታት እታ ሃገር ናብ ኒጀር ከም ዝሃደሙ ጸብጻባት ውድብ ሕቡራት ሃገራት ገሊጾም። ብመሰረት እቶም ጸብጻባት፣ ኣብዚ ዓመት እዚ ካብ ናይጄርያ ናብ ኒጀር ናይ ዝሃደሙ ጠቕላላ ቁጽሪ ናብ ልዕሊ 70,000 ክብ ኢሉ ኣሎ። ናብ ኒጀር ጥራይ ዘይኮነ፣ ናብ ካልኦት ጎረባብቲ ሃገራት ናይ ዝሃደሙ ናይጀርያውያን ቁጽሪ ብናህሪ ይውስኽ ከም ዘሎ እዩ ዝግለጽ። ጸጥታዊ ዘይምርግጋእ ናይጀርያ ብሓፈሻ፣ ዞባ ምዕራብ ኣፍሪቃ ድማ ብፍላይ፣ በብዓመቱ እናኸረረ ይመጽእ ከም ዘሎ ይሕበር። ኣብ ውሽጢ ዝሓለፈ 10 ዓመታት ኣብ ናይጀርያ ብዝተኻየደ ሽበራዊ መጥቃዕትታትን ግጭታትን ህይወት ኣስታት 40,000 ሰባት ከም ዝጠፍአን ልዕሊ 2 ሚልዮን ከም እተመዛበሉን ጸብጻባት ይጠቕሱ። ኣሜሪካ ልዕሊ 60 ሚልዮን ዶላር ዝዋግኡ ዝተፈላለየ ወተሃደራዊ ኣጽዋር ብመልክዕ ሓገዝ ንዩክሬን ከም ዝለገሰትላ ኤምባሲ ኣሜሪካ ኣብ ዩክሬን ዘውጽኦ መግለጺ ብምጥቃስ ማዕከናት ዜና ብ17 ሰነ ኣቃሊሐን። እቲ ወተሃደራዊ ደገፍ ጃቨሊን ዝተሰምየ ዝተራቐቐ ጸረ ታንኪ ሚሳይል ዝርከቦ ምዃኑ ድማ ተሓቢሩ። እዚ ወተሃደራዊ ደገፍ መቐጸልታ ናይቲ ኣሜሪካ ኣብ ወርሒ ሚያዝያ 2018 ንዩክሬን ዝገበረቶ ናይ ኣስታት 47 ሚልዮን ዶላር ተመሳሳሊ ደገፍ ምዃኑ ድማ ተገሊጹ። እዚ ኣሜሪካ ንዩክሬን ትገብሮ ዘላ ወተሃደራዊ ደገፍ ነቲ ኣብ ምብራቓዊ ሸነኽ እታ ሃገር ዝካየድ ዘሎ ግጭት ከዕርጎ ከም ዝኽእል ይሕበር። ሩስያን ዩክሬንን ብመንጎኝነት ጀርመንን ፈረንሳን ነቲ ኣብ ምብራቓዊ ሸነኽ ዩክሬን ዝካየድ ዘሎ ግጭት ብሰላማዊ ፖለቲካዊ መዳይ ንምዕራፍ ዘኽእል ተኸታታሊ ዝርርብ ከም ዘካየዳን ስምምዕ ምቁራጽ ተኹሲ ክግበር ከም እተረዳድኣን እዩ ዝግለጽ። ናይ መወዳእታ ዜና። ሓይሊ ኣየር ኣሜሪካ ኣብ ወሰናስን ዶባት ሃገሩ ንዝዘንበያ ኑክሌሳዊ ቦምባ ናይ ምስካም ዓቕሚ ዘለወን ገዘፍቲ ነፈርቲ ኲናት ሩስያ ነፈርቲ ኲናት ብምውፋር ከም ዘሳጎገን ንመግለጺ ሚኒስትርታት ምክልኻል ክልቲኤን ሃገራት ብምጥቃስ ማዕከናት ዜና ብ17 ሰነ ኣቃሊሐን። ብመሰረት መግለጺ ሚኒስትሪ ምክልኻል ሩስያ፣ እተን ኣርባዕተ ስትራቴጂካውያን ወተሃደራውያን ነፈርቲ ኣቐዲሙ ዝተወጠነ ናይ 11 ሰዓታት በረራታት ኣብ ኣህጉራዊ መስመራት ኣብ ዘካይዳሉ ዝነበራ እዋን፣ ብነፈርቲ ኲናት ኣሜሪካ ተዓጊተን በረረአን ከቋርጻ ከም እተገደዳ ኣረዲኦም። ሚኒስትሪ ምክልኻል ኣሜሪካ ግን፣ እተን ነፈርቲ ኲናት ኣብ ወሰናስን ዶባት ሃገሩ በረራ ብምክያደን፣ ኣህጉራዊ ሕጊ ብዘፍቅዶ መሰረት ብነፈርቲ ኲናት ዓጊቱ ከም ዘሳጎገን ካብ ምግላጽ ሓሊፉ ዝሃቦ ተወሳኺ ሓበሬታ የለን። ኣሜሪካ ተመሳሳሊ በረራ ስትራቴጂካውያን ነፈርቲ ኲናት ኣብ ወሰናስን ዶባት ሩስያ ኣብ እተካይደሉ፣ ሩስያ ተመሳሳሊ ስጉምቲ ከም እትወስድ ዝጠቕሱ ወተሃደራውያን ተንተንቲ፣ እዚ ወተሃደራዊ መናውራታት ናብ ዘይተደልየ ምትፍናንን ግጭትን ዘምርሕ እዩ ክብላ ክልቲኤን ሃገራት ብቐጻሊ ከም ዝኹንንኦ ይፍለጥ። ኣሜሪካን ሩስያን እቲ ኣብ 1987 ዝኸተሞ ስምምዕ ዘይምፍራይ ናይ ማእከላይ ርሕቐት ሚሳይል ድሕሪ ምፍራሱ፣ ክልቲኤን ሃገራት ኣብ ውድድር ሸመተን ምምዕባልን ስትራቴጂካውን ዝተራቐቐን ኣጽዋር ተጸሚደን ከም ዘለዋ ይሕበር። ነቲ ውድድር ካልኦት ሃገራት ኤውሮጳን ኤስያን እውን ተጸንቢረንኦ ብምህላወን፣ ዓለምና ሓድሽ ጂኦፖለቲካዊ ረብሓታት ዝመንቀሊኡ ግጭት ከይትርኢ ዘስግእ ኮይኑ ኣሎ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ኣመስግን። ብሩኽ ለይቲ።